ጓል ትረኽቦ ኣብ ሓቂ ዝተመርኮሰት ትርኻ መበል 11 ክፋል ወትሩ ረቡዕ صحافን ተራኽን መምህር ደሴ ገብረ ኪዳን ወዲ ሕቡር ዝኸበርኩምን ዝኸበርክንን ተኸታተልትና ይዛ ትርኻ ኣብ ዝሓለፈ ረቡዕ 10 ክፋል ኣነ ዮሐና የፍቅረኪ ክብላ ይሓስብ እሞ በዚ መፅኡ ዘይበልክዎ ፍርሒ ንኣካላተይ ውሩር የብሎ ከም ዝነበረን ሽዑ ኣነ ሓንቲ ሓሳብ ከም ዝሓሰብኩን ንሱ ከዓ ቁፅሪ ቴሌፎን ክገድፈላ እሞ ብቴሌፎን ድሓር መዓልቲ ክሓታ እዩ ዝነበረ ቁፅሪ ቴሌፎን ተለዋዊጥና ዝኾነ ሽግር ክሕግዛ ምዃነይ ቃል ከም ዝኣተኹላን በዓል ጥርሙዝ ዓርከይን መሓዛ ዮሐናን ፀዊዕናዮም ከዓ ኣርባዕተና ተተሓሒዝና ናብታ ኮሌጅ ከም ዘምራሕናን ኣነ ንፅባሒቱ ነስመራ ክምለስ ሓሳብ ስለ ዝነበረኒ ሕማቕ እናተሰማዓኒ ኣብታ ኮሌጅ ከም ዝበፃሕናን ንመደቀሲና ክንፈላለ ከለና ከዓ ዮሐና ብስምዒት ዕቑፍ ኣቢለ ስዕም ኣቢለ ከም ዝተፈናንኽዋን እየ ኣብፂሐ ገዲፈኩም ነይረ ሎሚ ድሮ ረቡዕ ኣኺሉ ከዓ 11 ክፋል ሒዘልኩም መፅእ ኣለኹ ሽዑ ለይቲ እንታይ ኮይነ ንፍቕሪ ዘይሓትትክዋ እንዳበልኩ ሙሉእ ለይቲ ምስ ነብሰይ ክበኣስ ሰለምከ የበልኩ ሰዓት 7 ናይ ንግሆ ኮይኑ ንጥርሙዝ ዓርከይ ጨው ከይበልክዎ ነስመራ ተበገስኩ ድሕሪ ሰሙን ተምሃሮ ኮሌጅ ማሪን ባፅዕ ዕርፍቲ ስለ ዝነበሮም ገገዝኦም ኮይዶም ነበሩ ሰሙን ተፀቢየ ዮሐና ቴሌፎን ክድውለላ ኢለ ቴሌፎነይ ኣልዒለ ጭር ኣበልኩላ ቴሌፎን ዮሐና ዘልዕላ ስኢና ነዊሕ ደቃይቕ ገዓረት እሞ ረዳእ ስኢና ብኡቢላ ባዕላ ኣቋረፀት መሊሰ እውን ኣይቀሰንኩን ደጋጊሜ ፈተንኩ ድሕሪ 5 ግዜ ፈተነ ልሕትት ዝበለ ድምፂ ዓባይ ሰበይቲ ሃሎ ዝብል ሰማዕኩ ሃሎ ኢለ ብምምላስ ዮሐና ደልየ ነይረ በልክወን ነተን ሰበይቲ መን ኢኻ በላኒ ንቕንቕ እናበላ ኣነ መማሃርቲ ዮሐና እየ መልእኽቲ ኣለኒ ተላግዳ ኣቕርባለይ ኢለ ሓተትክወን ሰበይቲ እንታ ወደይ ዮሐና ደኣ ጉድንድያ ግላትኒ ሕማቕ ረኺበ ኣዴኻ ገዲፋትኒ ዓዲ ቀይራ ኣብዛ ዓዲ የላን ኢለን ምስ ኣርዳኣኒ ደመይ ጠጠው ኢሉኒ ጅማውተይ ምእዛዝ ኣብይኒ ናብ ስብሎ ጠፊእኒ ኣብ ዝነበርኩዋ ኩርሚ ኢለ ኮፍ በልኩ ከተረዳእኒ ከዓ ሞባይለይ ናብታ ኣብቲ ቅድመይ ዝነበረ መንደቕ ደርብየ ተሰባቢራ ሕፃ መረብ ክሳብ ትኸውን ገበርክዋ ርእሰይ ሒዘ ከዓ ኣብ ዝነበርክዋ ኩርሚ በልኩ ዋይ እቶም ሰባት ዋይ ዘይተፀበኻዮ መርድእ ክትረክብ ክኸብድ ኣነ ሽዑ ቀስ ኢለ ካብታ ኮፍ ኢለያ ዝነበርኩ ቦፍታ ተንስኤ ከዓ ዮሐና ዝፈዲኽኒ ገዲፍክኒ ስግሮዶብ መሬፅኪ እናበልኩ ምስ ነፍሰይን ዕድለይን እናማረርኩ ንገዛይ ተመለስኩ ዝኸበርኩምን ዝኸበርክንን ተኸታተልትና ይዛ ትርኻ 11 ክፋል ነዚ ትመስል ኣብዚ እውን ትውድእ ኣብ ዝመፅእ ረቡዕ መበል 12 ክፋል ሒዘ ክሳብ ዝመፀኩም ሕቶ ርእቶ ኮመንት ከም ትልሙድ ካባኹም ክፅበየ ከም ጀመራይ መጠን ብሓገዝኩም ስለ ዝስስን ሓገዝኩም ከድልየኒ እዩ ሎሚ ኣብዚ እገድፈኩም ቻው ሰናይ ሰሰናዩ